سلام سلام فتواتن كبرانن أمن العالم تركون إيشنا لي بيتساب كمي تخانو كل سلام مكسافير المسكن بوهجاني سلامي لسخاتكم ون ببزلهم و سلامكم بزح ترف كل اللي وبعد تمرو تسفايا انكو عرما نفشنا لي بسلام مساقوم نيلو معنتي فيديو نازخون كعا كم تلمت واقا ورق يحسلكم مزيزنيغو لو معنتي على تقدام ويكعاني سنة 20 شوعتن إلوين بناي وجي كعبني أوروبا قزازرا جولاي 4 إيو زخون زلو كعسرت 4 كارات جميرناس كعسر 4 كارات زلو خرينا سناي زانحيت سناي مكتال لشانا لي حدش تزخونكم سابسكرايب نبرا زخونكم لما لايك شرب المقبار نغتا برساتعني بتحت النايلاو كبرات حواتي سناي زانحيت بدقامي أنا والهيلو تقنجنا يكبس عنينو أنا والهيلو تقنجنا يكبس عنينو ليلالو عنينو لالالو عنينو ليلالو عنينو لالالو امباركس كبرات حواتي تمارسنا تراخينا لنا لما حنتي على تقدام سنة 20 شوعتن ويكعا جولاي 4 بعد 14 كارات كنري خلنا بناي إثيوبيا بهراو بانكي زوج زواقا لحنت جرام ورقي بناي أمريكا دولار ب7.6 نتوي 3.8 سنتيم دولار كشيت كيلو بناي إثيوبيا كنزكعا بعسرت كل التشحن 4.6 قرشن كشيت وعلى اللو زي نيتورك إيد راجنزو بتشايو بعد 14 كارات نيتورك نزلنا تهيزا أكل برسنت اللو تلكم لما كميتي 4.7% ورك خون كله إتي 5.3% دما استفر عليه عينة معدنات برتا برد نحاس زنك بتشا بزح عينة معدنات تحاويش السرحيو سلازي وقا ورقي كامنيت ماري مسنايلو معنتي كنز أزر كله لعلي كل $1 وسخ أرئينا نيو مالتي بتعمي حدش حلاقة زفل الدمو على تسونيو كاتيلا نريو بعلى 10 كارات يكون 10 كارات بناي إثيوبيا بهراو بانكي زوج زواقا نحن تقرا ورقي بناي أمريكا دولار ب8.8 سنتيم دولار كشيت كله بناي إثيوبيا جنزكعا ب10 3 شحن 15 قرشن بتا كشيت وحيلا لا أتيلنا نريو بعل 16 كارات 16 كارات بناي إثيوبيا بهراو بانكي زوج زواقا نحن تقرا ورقي بناي أمريكا دولار ب8.5 سنتيم دولار كشيت كله بناي إثيوبيا جنزكعا ب10 3 شحن 809 نيو كشيت وعيل زلو مالتيو أتيلنا نريو بعل 17 كارات يكون 17 كارات بناي إثيوبيا بهراو بانكي زوج أواقا نحنت جرام ورقي بناي أمريكا دولار ب9.5 سنتيم دولار كشيت كله بناي إثيوبيا جنزكعا ب10 شحن 750 نيو كشيت وعيل زلو كبرات حواتي قتيلنا نريو بدعمي تفلاتنتن تفتاونتن زلو كارات بعل 10 كارات يكون 10 كارات لمجايز بتشازي كونه نينفستمنت ون زد قملو እዩ መብዛሕትኡ ሰብ ማለት እዩ ብፍላይ ድማ ኣብ ኢትዮጵያና ኢሉ ኣፍሪካ ሃገራት ብጣዕሚ ተፈታውነትን ተፈላጥነትን ኣለዎ እዚ ወርቂ እዚ ናብ ደስ ዘለኩም ዓይነት እስካብ 3 ዓይነት ሕብሪ ተቐይሩ ዝስራሕ ዓይነት ወርቂ እዩ ብኡልካ ድማ ብጣዕሚ ጠንካራ ለስላሳ ደስ ዝብል ዓይነት ሕብሪ ዘለዎ እዩ ማለት እዩ ናይዚ ዋጋ ድማ ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ አሜሪካ ዶላር ብ98.20 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ15617 ቅርሽን ክሽየጥ ውዒል ኣሎ ማለት እዩ ብምቕፃል ንሪኦ በዓል 19 ካራት 19 ካራት ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ አሜሪካ ዶላር ب103.68 سنتيم دولار كشيت كله بناي إثيوبيا جنزة كعا ب16
488 ቅርሽን እዩ ክሽየጥ ውዒሉ ዘሎ ማለት እዩ ክብራት ኣሕዋተይ ቀፂልና ንሪኦ በዓል 20 ካራት በዓል 20 ካራት ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ ኣሜሪካ ዶላር ብ109.15 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ17,352 ቅርሽን ክሽየጥ ውዒሉ ኣሎ ማለት እዩ። ሎማዓንቲ ኩሉ ዓይነት ካራት ብዝተወሰነ መልክዑ ወሳኽ ኣርኢና ኒሆ። ቀፂልና ንሪኦ በዓል 21 ካራት ይኸውን 21 ካራት እንግዲህ ክብራት ኣሕዋተይ ምግዛእኹም ዘይቀሪብኩም 21 ካራት ኢሉ ድማ ናይ ባህሬን ወርቂ ተዝኸውን ብጣዕሚ መካር 21 ካራት ካብ 100 እስካብ 87% ንጹህ ወርቂ እዩ። ተስተረፈ ድማ ብዝተፈላለየ ዓይነት ማዕድናት ዝስራሕ እዩ። ብጣዕሚ ጠንካራን ለስላሳን ብጣዕሚ ደስ ዝብል ዓይነት ሕብሪ ዘለዎ እዩ ማለት እዩ። እዚ በኢትዮጵያ ወይ ከዓ በኣፍሪካ ደረጃ ዘይኮነ ብዓለም ደረጃ ካብ 180% 21 ካራት እዩ ሰብ ዝገዝእ ማለት እዩ። ብጣዕሚ ቆንጆ ወርቂ እዩ። ናይዚ ዋጋ ድማ ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ ኣሜሪካ ዶላር ብ114.56 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ18,220 ቅርሽን እዩ ክሽየጥ ውዒሉ ዘሎ ማለት እዩ። እስካብ ሕዚ ዝራናዮም ዓይነት ካራት ንድሌትኩም ዓይነት መጋየፂ እትጥቀምሎም ዓይነት ካራት ወርቂ እዮም። ሕዚ ንሪኦም ድማ ንኢንቨስትመንት ንመጋየፂ እውን ትጥቀምሎም እንደኹም ግን ድማ ብዝበለፀ ንኢንቨስትመንት ዝጠቅም ዓይነት ካራት እዩ። ምክንያቱም ብጣዕሚ ለስላሳ ዳርጋ መብዛሕትኡ ፐርሰንት ብወርቂ ዝስራሕ ስለዝኾነ ብቐሊሉ ክብሕጨር ክብጠስ ክበላሾ ስለዝኽእል ንመጋየፂ ብዙሕ ኣይጥቀምን ማለት እዩ። 22 ካራት ክንርኢ ከለና ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ ኣሜሪካ ዶላር ብ120.00 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ19,088 ቅርሽን እዩ ክሽየጥ ውዒሉ ዘሎ ማለት እዩ። ቀፂልና ንሪኦ በዓል 23 ካራት ክኸውን 23 ካራት ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ ኣሜሪካ ዶላር ብ125.51 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ19,955 ቅርሽን እዩ ክሽየጥ ውዒሉ ዘሎ ክብራት ኣሕዋተይ ቀፂልና ንሪኦ በዓል ሓደ ውቅዒት ወይ ከዓ በዓል 24 ካራት እዚ ወርቂ እዚ 99.9% ብወርቂ ይስራሕ። ምንም ዓይነት ካሊእ ዓይነት ማዕድን ኣይሕወሰን። ብወርቅና ብወርቂ ይስራሕ። ስለዚ እዚ ብወርቂ ብቻ ዝተሰርሐ መጋየፂ እንድሕር ጌርኩም ብቐሊሉ ይብሕጨር፣ ይብጠስ፣ ይበላሸኩም። እንታይ ዳ እዚ ገንዘብ ብበዝሒ እንተህልይኩም እቲ በዝሒ ገንዘብ ናብ ወርቂ ቀይርኩም ድሕር ተቐማጥ ጌርኩም ሞት ወርቂ እናወሰኸ ብዝኸደ ቁፅሪ ተጠቀምቲ ንኽትኮኑ እምበር ንመጋየፂ ኣይምከርን በፍጹም ማለት እዩ። ናይዚ ዋጋ ድማ ክንሪኦ ከለና ብናይ ኢትዮጵያ ብሄራዊ ባንኪ ዝወፀ ዋጋ ናይ 1 ግራም ወርቂ ብናይ ኣሜሪካ ዶላር ብ130.97 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓ ብ20,850 ቅርሽን እዩ ክሽየጥ ውዒሉ ዘሎ ክብራት ኣሕዋተይ ሎማዓንቲ ዕለተ ቀዳም ወይ ከዓ ሰነ 27 ወይ ከዓ ጁላይ 4 ዝነበረ ዋጋ ወርቂ ከምዚ መስል ነይሩ። ብዙሕ እኳ ዝተጋነነ ወሰኽ ኣየርኤ ግን ካብ ናይ ትማሊ ምስ ናይ ሎማዓንቲ ክወዳደር ከሎ ግን ወሰኽ ኣርኢና እኒኦ። ሓፈሻዊ ግን ብዙሕ ወሰኽ ኣይበሃልን። ምክንያቱም እንድሕር እንትዕዘቡ ኮይንኩም ኩሉ ግዜ ንሕትከታተሉ ንኮይንኩም በዓል 14 ካራት እስካብ በዓል 14 ብጣዕሚ ከቢሩ ዝነበረ ቅድሚ ሕዚ እስካብ 86 ነይሩ። ያው ሕዚ ካብ 74 ናብ 76 እንዳይደዩ እምበር ግን ድማ ሓፈሻዊ ካብቲ ብጣዕሚ ከባድ ዝነበረ ናይ $10 ግን ቅናሽ እኒሄዎ። ናይ ሎማዓንቲ ቪድዮ እዚኣ ትመስል ነይራ። ክብራት ኣሕዋተይ ሓሳብ ርኢኹም ከዓ ኮሜንት ተጻሓፉለይ። እስካብ ቪድዮ ፍጻመ ዝተኸታተልኩምኒ ካብ ልብና መስገንኩ ሰሰናይ ደቂ ዓበይቲ ወይ ብጣዕሚ ዝፈትወኩም። ባይ ባይ። أنا والحيلو أنا والحيلو